ሰላም ንዓኻትኩም ይኹን እግዚኣብሔር ሰመስገን ይኹን። ብቐጥታ ናብ ቃል ኣምላኽ ክንሓልፍ ኢና። ደስ ዝብል ኢሎም መዓልቲ ግዜ ክህልወና ካብ ቃል ኣምላኽ እግዚኣብሔር ሰመስገን ይኹን። ከመይ ለአ ዕውት ብዝኾነ መገዲ ዝመላለስ ዝብል ክንሪኦ ኢና። ኣብ መጨረሻ እግዚኣብሔር ሰመስገን ይኹን ክንፅልና መተንባህታታት ክህልወና እዩ። እግዚኣብሔር ዝተመስገነ ይኹን። ወረበር ዩኣር ኣብ ርሑቕ ኮነ ኣብ ቀረባ ነዚ መደብ ትከታተሉ ዘለኹም ሎም መዓልቲ ንሪኦ ናይ እግዚኣብሔር ሓሳብ ከመይ ገይረ ዕውት ኮይኑ ክመላለስ ዝኽእል። ዕውት ድብል ቃል ኣብ ልዕሊ ሓጢኣት ዕውት ምዃን ኣሎ። ኣብ ልዕሊ መርገም፣ ኣብ ልዕሊ ድኽነት፣ ኣብ ልዕሊ ተስፋ ምቑራፅ፣ ኣብ ልዕሊ ጭንቀት፣ ኣብ ልዕሊ ናይ ፀላኢ ጉልበት፣ ኣብ ልዕሊ ሰይጣን፣ እንተስ ብሰብ፣ እንተስ ብድኻምካ፣ እንተስ ብቐጥታ ብኣእምሮኻ ዘጥቆዖ መጥቃዕትታት ብዓወት ምምልላስ ይከኣል ዶ ንዝብል ሕቶ የስ ትኽእል ኢኻ። ከመይ ጌርካ ኢኻ ብዓወት ክትመላለስ ትኽእል? ኖርማሊ ኖርማሊ 1 2 3 4 5 እንዳበልኩ ክዛረብ እየ። ኣብዘን 5 ነጥቢ 5 ነገር ክዛረብ እየ። ደን እግዚኣብሔር ዝተመስገነ ይኹን። ዓወትኩም ጋራንቲ ምዃኑ ከዓ ክትፈልጡ ኢኹም ማለት እዩ። ሎም መዓልትን በኣር ንሪኦ ቁፅሪ ሓደ ንሪኦ ዕውታት ክንገጉም ዝገብረና ነገር ኣብ ሂወት እዚ ማለት ከምቲ ኣቐዲመ ዝበልክዎ ኣብ ልዕሊ ፍርሓት ኣብ ልዕሊ ጥርጥር ኣብ ሂወት ኣዝና ክንፈርሖ ዝግባኣና ዘይ ምፍራሕ እዩ። ሰብ ከዝተውዕለሉ ዝግባእ ክፈርሖ ዝግባእ ርእስቲ ምፍራሕ ዝብልዎ እዩ። ክፈርሕ ተጀሚሩ ሰብ ናይ ሰይጣን ኣፍ ደገ እዩ። ፍርሓት ናይ ሰይጣን መንገዲ እዩ። ከም ድሌቱን ኣብ ድሌቱን ክኸውን ሰይጣን ላይሰንስ ድቦ ፍርሓት እዩ። ልክ ናይ እግዚኣብሔር ቤተሰብ ኣብዚ ኸነ ዝተውዕሉ ዝግባእ ኣብ ልዕሊ ፍርሓት፣ ኣብ ልዕሊ ጥርጥር፣ ኣብ ልዕሊ ጭንቀት፣ ኣብ ልዕሊ ተስፋ ምቕራፅ፣ ኣብ ልዕሊ ዲፕረስ ምዃን ወይ ዲፕሬሽን ስፒሪት ኣብ ልዕሊ ይኖ ውልውል ዘለዎ ሂወት ኣብ ልዕሊ ምውዳቕን ምትሳን ኣብ ልዕሊ ላይፍ ስካዕ ምፅላእ ድኸይድ ተስፋ ምቁራፅ ፀብለል ኢልና ክንወፅእ ክንዕወት ካብ ዝገብረና ቁፅሪ ሓደይ ሎም መዓልቲ እንሪኦ ተሳዒርካ እውን ከም ዘይትፈልጥ ወይ ኣባህላ ወዲቕካ እውን ከም ዘይትፈልጥ ምፍላጥ ብጣዕሚ ኣብ ዝኾነ ዝተውዕሎ ሊተራሊት ወርድ ቃል ብቃል ተሰሚዕናዮ ስትሬት ፎርወርድ ናብ ካሊእ ኢና ክንከይድ። እንታይ ብላ ኣለኹ ደጊመ ከተዝተውዕለይ ንድሕር ዳኣ ጀሚርኩም ክወዲቕካ ሳይትፈልጥ ኒኻ ተሳዕርካ ሳይትፈልጥ ኒኻ ከም መጀመርያ ዝብል እየ ድርኢ ዘለኹ። ዋዲ ሚን እዚ ኩሉ ውድቀትከ እዚ ኩሉ ሓጢኣትከ ኣዳም ከታ ክትብሎ ዘፍጥረት ከሳብ ሰዕራፍታ ክትብል ንዝብል ሕቶ ናወይ ክመፀኩም ደልየ ክጅመር እግዚኣብሔር ኣምላኽ ንወዲ ሰብ ውዱቕ ገይሩ ኣይፈጠሮን። እግዚኣብሔር ኣምላኽ ንወዲ ሰብ ሕሱር ገይሩ ኣይፈጠሮን። እግዚኣብሔር ኣምላኽ ንወዲ ሰብ ብተሳ ምቁራት ዝውቃዕ ሰብ ገይሩ ኣይፈጠሮን። እግዚኣብሔር ኣብትናቱ ማስተር ፕላን የለን። እዚ ማለት ንቕሬታ ግበሩለይ ኣብ ሓደ ሃገር ፍላይ ኣብ ዝቀርና ኣፍሪካ ስፔሻሊ ኣብ ዓድና እውን ኣብቲ ስትራክቸር ትሕቲ ቅርፂ ናይ ከተማ ኣስመራ ዘየለ ገዛውቲ ክፈርስ ካብ ዝበሃል ነዊሕ ኮይኑ ኣሎ ክፈርስ። እዚ ማለት ኣብቲ ኣስመራ ትበሃል ማስተር ፕላን ዘየለ ኣብቲ ማስተር ፕላን እቱ ዘይኮነ ተሰርሐ ገዛውቲ ኣሎ ኤክስትራ ሰብ ባዕሎም ብለይቲ ኮነ ብቀትሪ ዝሰርሕዎ ሶቲ መንግስቲ ኤርትራ ከነፍርሶ ኢና ይብል ነሩ ነዊሕ ግዜ። ኣብ ሂወት ድመፃና ካብ ማስተር ፕላን ወፃኢ ካብቲ ናይ እግዚኣብሔር ፕሮግራም ኣጀንዳ ወፃኢ ናተልና ይኮና ክንቅበሎ። ካብ መጀመርያ ኣምላኽ ፕላን ኣይነበሮም። ውድቀት ናይ ሰብ ኣብ ናውቱ ማስተር ፕላን የለን። ኣይፈልጥን ነይሩ ከየስምዕ ኣብቲ ፕሪኮንዲሽን ስለንመፅእ ዋትከሉ ፕሪደስቲኔሽን መታን ከይና ኣቶ ትምህርቲ ድብል ዘለኹ ኣነ እግዚኣብሔር ኣብ ናቱ ማስተር ፕላን ኣብቲ ናቱ እቅድ ኣብቲ ናቱ ኣጀንዳ ኣይነበረን። ኣምላኽ ንወዲ ሰብ ከምኡ ሓሲብ ይፈልጥን እዩ። ስለዚ ከ ኣብ ፈጣጥራ እግዚኣብሔር ተርእናዮ ኣብተን 6ዱሽተ መዓልቲ ዝፈጠረለን ኣብ ዘፍጥረት ሓደ 26 ክሳብ 28 ኣምላኽ ከዓ ከም መልክዕና ከም ምስልና ሰብ ንግበር በለ ሎከንዚስ እግዚኣብሔር ተይሉ ልክዕ ንዓይ ድመስሉ ክፈጥር ኢሉ ኦ ማይ ጋድ ኦ ማይ ጋድ ይነው ኣብ ገዛ ምሽ ንዓና ድመስሉ ሰባት ንዓና ስድመስሊ ቆልዑና ንደሊ ሰበይቲ ንዓና ድመስሊ ኣደሊ ሰብኣይ ከዓ ንዑ ድመስሊ ይደሊ። ሕጂ ብቐዳማይ ሓደ ነገር ክብለኩም ኣብ ገዛ መፅኡ ቦይሲ ሕጂ ደቂ ክልተ እየን እና ግዳ ሓቂ ትሓንቲ ንዓያ ትመስል ትሓንቲ ንበዓልቲ ቤት እያ ትመስል። ኣቦይ ግን ርኢ ኢሉ ናይ ኣቦ ነገር እንዲ ኮይኑ እዚአን ኢሉ ክልትአን ንዓና እየን ድመስላ ኢሉ ናባና ገፀን ጥራይ እየን ኢሉ ሕጂ ኣጋጣሚ ቡን ተፍልሕ ስለዝነበረት በዓልቲ ቤት ዋ ኢላ ዓዊላ እወ ኢልዋ ክልትኤ ናባና ገፀን ኢልዋ ዋትከናይ ሰ ጅታ ክብል ይኽእል ኣነ እዚኣ ሓንቲ ናትናባ እዚኣ ሓንቲ ናብኦን ክብል ኣይክእል ንስሕቕና ጥራይ በቃ እዚ ሓይሉ ዝዛረበ ክሪኣቶ እወ ኢላቶ ንዓኹም እየን ድመስላ እንታይ ክብል ደሊአ
ከመይ ሰብ ኢንጆይ ከም ዝገብሮ ንዕኡ ድመስል ዘፍጥረት ሓሙሻዊ ምዕራፍ ብስጋት ተርእና እንታይ ኢሉ ኣዳም ከዓ ንዕኡ ድመስል ቆልዓ ፈጠረ ኣይሚን ንዕኡ ድመስል ቆልዓ ወለደ ሽሙ ሴት ኣውፅ ኣሉ ንዓኻ ድመስል ንዓኻ ድመስል ቅዱሰን ሕጂ ጓል ንዓኣ ወይ እንዳባእኸ ድመስሊ እያ ትደሊ ወዲ ከዓ ንዕኡ ወይ እንዳብኡ እዚ ሎጂክ ዘሎ እዩ ማለት እዩ እግዚኣብሔር ከዓ ኢሉ ንዓይ ዝመስል ክገብር ኢሉ ከም መልክዕ ኢሉ ሰባት ነዚ ኮዮም ኣቢዝ ዝገብርዎ ጀሚሮም ዘለዉ ነዚ ኮዮም ዲስቶርት ዝገብርዎ ዘለዉ ኣምላኽ ባዕሉ ኢሉ ንዓይ ዝመስል ስለዚ እግዚኣብሔር መልክዕ ከም ዘለዎ ንርአ ብዚ ንዓይ ዝመስል ልክ ንዓይ ዝመስል ኣምላኽ ከዓ ከም መልክዑ ሰብፈጥረ ኢልካ ተባዕታይ ኣንስታይን ገይሮ ፈጥሮ ብጣዕሚ ኣዝተውዕሉ ብዚ ሰብ ንኣምላኽ ዝመስር ሕጂ ኣብኣ ተሪኢኹም ክፈጥር ከሎ እግዚኣብሄር ኣዝተውዕሉ ንዓይ ከም መልክዕናን ከም ምስለን ሰብ ንኣምላኽ ድመስሉ መልክዕ ፈጢሩ ናቱ ህወት ዘለዎም ናቱ ምስሊ ዘለዎም ሰዓርቲ በቂ እግዚኣብሔር ዝተመስገነ ይኹን ሰጠረ መፅሓፍ ቅዱስ ክቦ ከሎ ንኣድ መዝሙር 115 ፍቅዳ 16 እንታይ ኣትብል ተኣል ሪኢኹም ኣለኹ ሰማያ ሰማያት ናይ እግዚኣብሔር ግዝኣት እዮም ምድርኸ ነቲ ናቱ መልክዕ ድሃብ ወዲ ሰብ ሂብዎ ሪኢኹም ኣብ ግዝኣት ክፍፍል ገይሩ እግዚኣብሔር ነቲ ግዝኣት ዝኸፋፊልዎ ሰማይ ናተይ ኢሉ እግዚኣብሔር ምድርን ኣብኣ ዘላንካ እንካ ኢልዎ ግዝኣ እዩስኻ ኢልዎ ናይ ምክፍፋል ኣጀንዳ ሒዙ መፅ እግዚኣብሔር ሕጂ መዝሙር 115 16 ሰማያ ሰማያት ናይ እግዚኣብሔርም ምድሪ ግና ንደቂ ሰብ ሃባ ኢሉ ስለዚ ኮይ ዳዊት ብምግራም እንታይ ይብል ኣብ መዝሙር ዳዊት ሻሙናይ ምዕራፍ ካብ ሓደ ክሳዕ 4 ብዛዕባ ክርስቶስ ንዛረብ እዩ ብዛዕባ ሰብ ንዛረብ እዩ እዚ ስኻ ተሓልሉ ሰብሲ እንታይ ዋይልካ እስኻ ትዝክሮ ወዲ ሰብከ እንታይ ዋይልካ ይኖ እስኻ ኢሉ እንስሳታት ኩሉ ግዛእካሉ ፍርያት ኩሉ ሃብካዮ ስልጣንን ክብርን ግርማን ኣረኪብካዮ ኢሉዎ ኦ ማይ ጋድ ጃላፖዛ ሰብ እዚ ኮይኑ ዩ ተፈጢሩ ኣዳም እምበኣር እዚ ክንሱ ገዛ ዩ ክንሱ ብጣዕሚ ኣዝተውዕሉሉ ኣነ ንስኻትኩምን ኣይነበርናን ኣሽንኳ ይዶ ብዘርኡ ብሓረግ ኣብዛ ምድሪ ትበሃል ፕላኔት እውን ኣይነበርናን ደቂ ደቂና ዘርአና ክማን ይነበሩ ማለት እዩ ኣብዚኣ ከተዝተውዕሉላ ደሊ ኣዳም እዩ ስሒቱ ንብል እሳ ተጠቢራ ሃይዋን ኣዳም ግን ስሒቱ ንብል እንታይና ትቓል ንኣዳም መጀመርያ ተዋሂብዎ እሳ ተታሊላ ይብለና መፅሓፍ ቅዱስ ምትላል ምስሓትነ ንበይን እዩ ኣታሊልዋ ይብለና ሰይጣን ኣታሊሉ ግን መፅሓፍ ቅዱስ ክዛረበልና ንከሎ ቅዱሳን ብዘሎት ስልጣን ናይ ኣዳም ይወሲዱ ኮንታሚኔትድ ኮይኑ ናትና ነገር ማለት እዩ ብልሹሹሹሹሹ ኢልና ሕጂ ኣብዚኣ ትንቢት እሳያስ 4 ፍቅዲ 6 እያ ትብል ኩልና ነና መገድና ኸድና ጽድቅና ጽዩቕ ጨርቂ ኢልካ ተባላሽና ቁጣዓ እግዚኣብሔር ኣብ ልዕለና ኮይኑ ኢልካ ሙሉእ ብምሉእ ሽዑኡ ሰይጣን ዝበሃል ንምድሪ ብምልእታ ክገዝኣ ጀሚሩ ኮንትሮል ኦቨር ገይርዋ ንሕና ብምሉእና ካብ ኣዳም ጀሚርና ኣብ ታሕቲ ግዝኣቱ ነርና ነዚዩ ቀዳማ ዮሃንስ 5:18 ዓለም ብምልእታ በቲ እከይ ትታሒዛ ከም ዘላ ነዝተውዕል ኣለና ኢልካ እኩይ ነዛ ዓለም እዚኣ ሒዝዋ ዳደ ባይብል ሰይስ ካላይ ቆሮንጦስ 4:4 ክዛረብ ከሎ ኣምላኽ እዛ ዓለም እዚኣ እቲ መስቀል ተሰርሐ ናይ ወንጌል ስራሕ ከይበርሃሎም ስጋዊ ዕንቶም ደይኮነ ናይ ውሽጢ ዕንቶም ናይቶም ዘይድሓኑ ሰባት ሸፊንዎ ኢልካ ኣምላኽ ናይዛ ዓለም እዚኣ የሱስ ኣብ ወንጌል ዮሃንስ 12:40 ኣብ ወንጌል ዮሃንስ 12:30 ኣብ ወንጌል ዮሃንስ 14:31 ኣብ ወንጌል ዮሃንስ 16:11 ገዛኢ ዛ ዓለም እዚኣ መፅእ ኣሎ ኢልካ ገዛኢ ናይዛ ዓለም እዚኣ ዓለም ኣብ ክልተ ከፊልና ክንሪኣ ንኽእል ኮስሞስ ኤን ኤትኖስ ስለዚ ኤትኖስ ፅድቂ ዘለዎ ዓለም እዩ በዓል ትምህርቲ በዓል ስራሕ እዩ ቅድሚ መርገም ዝነበረ እዩ ስራሕ ከዓ ተሪኢኹሞ ሰሪሕካ ብላዕ ተባሃለ ሽዑዩ ድሕሪኡ ግን ኤትኖስ ትበሃል ኮስሞስ ትበሃል ክፍኣት ዓለም ግን ሙሉእ ብምሉእ ሰይጣን ተቆፃፂርዎ ማለት እዩ ቅዱሳን ዛስዋይ ኤፌሶን 2:1-4 ክዛረብ ከሎ ብበደልኩምን ብኣበሳኹምን ምውታ ዝነበርኩም ኣብቲ ሕጂ መንፈሱ ኣብቶም ሓለቓ ደቂ ዘይምእዛዝ ዝገብር ዘሎ ኣብ ትሕቲ ዘይምንትባል ወዲ ዘይምእዛዝ ተባሂሉ ዘሎ ሰይጣን ኣይኮነን ወዲ ዘይምእዛዝ ተባሂሉ ዘሎ መን እዩ ባዕሉ ኣዳም እዩ ሕጂ ኣብዚኣ ኣስተውዕሉ ኣዳም ወዲ ዘይምእዛዝ ምስ ኮነ ቨሪ ሲርስ ትምህርቲ እዩ ተኸታተልዎ ኣስተውዕሉ ከ ኣብዚኣ ኣነ ንስኻትኩምስ ወዲቕና ይንፈልጥ ኢና ኢለኩም ያ ወዲቕናስ ኣይ 18 ኢለ ቀዳም ዮሃንስ 5:18 ወዲቕናስ ኣይንፈልጥ ኢና ቅዱሳን ድበልኩ ንኹም እየ ሓደ ቆልዓ ኤች ኣይቫ ሃልይዎ እንድሕር ተወሊዱ ኣቦኡን ኣዲኡን ንኽፋቶ ኮይኖም ሃልይዎ እንድሕር ተወልዱ ኤግዛምፕልሲ ናይ መን ገበን እዩ እዚ ገበንስ ናይ መን ገበን እዩ እዚ ሓጢያት እዚ ናይ መን ሓጢያት እዩ እዚ ሩት እዚ ናይ መን ሩት እዩ
قلعة كيرر كوينو توليدو إذا قلعة زي بشعشع كبير غيري تصبح بحمام إذا قلعة سايد إفكت كرأي خلنا يتحمام إذا قلعة بحريات خلنا يتحمام تلعلو كير خلنا يتشانيقو إذا قلعة زي بزوحنا قير كخوين خلنا يمسعبه تقلو له مقلال يا إذا قلعة زي قناتو يكونن زورو إيو تبالاش كومو لكم اللغة أنا إحنا وديقنا ينفلتنا لكم دول لغس زو دقا أكال كالي إيو ناوي يا خمس أكحجي زو دقا أكال سأدام يزبهال زو دقا أكال حنشي ما يكونن يردانو سايكونتن فليمو نايكونن زو دقا أدام أنا أيفلتوني نوي حزمان كوينو شدش تشع عمد نبر حدا سبعي أدام دبهال عدلاي قبرنان عدلاي قبرنان لترال زرار با زرو او تبا اوش توخ قبر كل تحت ياسيه زي ابير املاخ ابت تحساسه او نغولام زفت ارو زبولو زولر زبولس ابزر اناتو مئتيه يوميلو كد مود كد ساني حسلة سانحة كد مود كد اونير ناتو باهيلو دحرور كد كاخا او متينا مالتي قبر هوارات عصر شو عاتب زعب ادي ازار بك قبر هوارات عصر شو عاتة يا قبر هوارات عصر شو عاتة خزارب كلا كلو خا اووش كاب سالسان سلستن سالسان شدشن كاب ادام ووش يبلك نحنا ينبرنان جن ينك ولا حنت خنقبر أيك ألنا ولا حنت خنقبر أيك ألنا بك ولا حنت خنقبر أيك ألنا فلازم نحنا هزبي حتى أتنيا إلى تزمر سبخن دلا قبلنيا إلى زمر سبخن دلا بك حتى أتنا بزيح معتنا بزيح تبل دلا ناتنا يكونن أوريجينال منشو أدام ينيرو كاب أدام جن كاب زور أصل زوس أنا تراي كاب أني ونتاي تباهلنا حتى أتنيا تتباهلنا ناتي هو تكافي لنا أنت عينة هوت تفتينا زودقة هوت تدق معي تفتينا زودقة هوت تفتينا زي حلفت أفتنا زودقة هوت تودقة هوت نقولنا شير قرنا شير شير نقولنا شير قرنا شير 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 نقولنا نقول لازم تزبل أمدري شير قروا أنت عينة هوت بسيت أنت سعرت زودقة هوت تقبلنا شير قرنا بقنا أتنيرنا بقنا وتنيرنا نحنا دك سبات يا دبل دلوق سلزي ودقات رجومات ترترات فرحات شنقات كبا أملاخ ترح أزخونو زقبر ونقر يلن زرئيو سلستي بلا اللوخ وديقنا ينفلتنا نحنا بعلنا وديقنا ينفلتنا حتيات جيرنا ينفلتنا بعلنا تسانا بيتنا خب أملاخ ينفلتنا بعلنا سرناتنا مستبالا شو وقن قندي سرن دحر تبالا شو قندي رقف قف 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 كبل كله جبن كم زي بلو نفسر كم دتمت أبونا دن كيرر دخوني ايش عيب دي ولو دوو اندحر دع حايمون أب أب كم دتمت هو شير جيرو تناوت هيوت نزمات أول دسا بمولي شير جيرو أكافافي لنا نقول لنا عدي لنا انت عينة هيوت ودق هيوت أب تحت حمام زولو هيوت أب تحت مرقم زولو هيوت أب تحت فرحات ظل هيوت أب تحت إنكاد ظل هيوت كالي فترة كالي كفعل كالي كفعل سيطان نزم هذا مول تجزأت خينا مالتي تجزأت خينا مالتي لترى القدسان كان استوعل زقبة حكل أكم زود كت أتينا مالتي هذا حد سبات كزارة وخلو يقرني بك أبناتهم حتيات بناتهم بدل بناتهم كفاكم زود قو أدين ديا أبو إنديا تاريخ نزر خير برا من شو سنسلة غير كأدام أدام مولاد كأويو كلا أشع تولد قدام يدو قدام أي تولد كله كبابي تخلاي بحال كلا أي تولد كله كخاب كريستوس دادي بحال يكون قدام أي تولد كله حد حسم سب أيو أي فلت أني خا أي فلت أني خا أمو بوي كبوي تخلى دا أبوي تادسة أبوي قلب الكرة زيوم كده زيوم على أبو مولون كأويو من شو من حريت تملس قدام مولاد زيو كأبو خان أدي خزم تريوم يكون منفساوي تولدت تخلايك منفساوي تقدامي تخلاي منفساوي ولدتي تقدامي كأنفساوي ولدتي كلتي منفساوي ولدتي تاينا نبلي لنا قدام تزيب لكم تقدامي تولد كل كبابي كمامي السودا بسقان ديك تي منفساوي ولدت كن داري تملس هذا شير غيرنا ودق هيوت حزوا زقال زيها سلازي نزا ودقت هيوت كاتالي لمن اتي وسيطان شي شي لنا زمننا مولو غزينا املاخ نايز عالم زيها بوز غوبلل نايزوب عالم كوينو سيطان قبلل رايز ما عسما سيلكم تمفتح بقد ما أملاخ زقر بالله زنبرا أدام نتي قوة سلزو خنا بمثلان السحيز بقد ما أملاخ أطني رخم دليتو يخسن نخا بقى الرأي قدسان
ኣምላኽ ግን ከምቲ ብቐዳማይ ዝነገርኩኹም ፈኪሩ ስለ ዝነበረ ኣብ ዘፍጥረት 3:15 ፈኪሩ ስለ ዝነበረ ናብ ካልአይቲ መገዲ ክንመፅእና ካልአይቲ እዛ ብሙላኣን ወዲ ሰብ ህወት ሸር ድገበራ ብኣዳም ገይሩ ንብሙላኣን ወዲ ሰብ ፀቕጣ ዝዓብለላ ጎብለል ዝኾነ ንምውቃዕ እሰያስ ኣይከኣለን ኤርምያስ ኣይከኣለን ሙሴ ኣይከኣለን ዳዊት ኣይከኣሉን ዘርኢ ሰባት ኣይከኣሉ ምናቱ ደሞም ተባላሹ ኣምላኽ ብደቂ ሰባት ሕጉስ ኣይነበረን። ብጣዕሚ ኣብዚ ከነስተውዕለሉ ዝግባእ ወዲ ኣምላኽ ተኸለየት ነጥብ ሰያ ካልኣይ ኣዳም ዝበሃል መፅኡ ዳሕራይ ኣዳም ዝበሃል መፅኡ ሕጂ እዚ ከዓ ክፉእ ድዩ ፅቡቕ ሕሱም ድዩ ርጉም ናቱ ምንጭ ክረክበና እዚ ከዓ መፅኡ እዚ ድመፀ ግን ካብ ሰማያ ሰማያት ካብ ላዕሊ እዩ መፅና ሽሙ ኣብ ሰማያት መላእኽቲ ቃል እንዳበሉ ፅውዕዎ ነይሮም። ተኸሊት ነጥብ እዚኣ ወንጌል ዮሃንስ 1:1 ቀዳማ ዮሃንስ ካብ 1-5 ቆሎሴ 1:16 ሽሙ የሱስ ይበሃል። ኣብ ሰማይ ከ የሱስ ድብል ሽም የለን። ኣብ ሰማይ ኣይትረኽቡን ይኹም የሱስ ድብል ኣብ ሸማይ የለን። ታይ ሽሙ ነይሩ ቃል እንዳቶም መልክኤል ገብርኤል ኩሎም ዞም መላእኽቲ ታይ ፅውዕዎ ነይሮም ቃል እንዳበሉ እብራውያን ካልኣይ ምዕራፍ ክኣትኸሉ ይሰግድሉ ነይሮም። ክርስቶስ እኮ ነጊረኩም እየ ኩን ኮይኑ ይተወልደን ኪንግ እምበር ከም ዘላታ መፅኡ ካብ ሰማያ ሰማያት መፅኡ ድመፀሉ ፐርፐዝ እንዳፈከረ እዩ መፅኡ። ቀዳማ ዮሃንስ 3:8 ወዲ ኣምላኽ ግብሪ ዲያብሎስ ከፍርስ እዩ ተገልፀ። ሰይጣን ዘቆሞ መንግስቲ ኣብ ሰባት ዘሎ ጎብለል ናቱ መንፈስ ክወቃዕ ወዲ ኣምላኽ መፅኡ። ነዚ ኮይና ቅዱሳን ልዕልዕልዕልበል ኣምላኸይ ልዕልበል ልዕልዕልዕልበል የሱሰይ ልዕልበል ልብል ነዚ ኮይና ልዕልዕልዕልበል ኣምላኸይ ልዕልበል ልዕልዕልዕልበል ኦ ፓ ዳሽ ኬለበ ድያስ ታዛክራ ድያ ዲማንሃ ድያስ ወዲ ኣምላኽ መፅ ይብለካ ኣለኹ ክርስቶስ የሱስ መፅኡ ምስ መፀ ልክዕ መላእኽቲ እንታይ እዮም ኢሎም ሉቃስ 2:14 ዓብ ድምፂ ከዓ ተሰምዒ ኢልካ ምስተወልደ ኣቤ ዳዊት ሰላም ኮይኑ ንሙላ ዓለም ዘድሕን ተወሊዱ እልል በሉ ሰለታ ኢሉ ሰላም ንመን ኣብ ሰማይን ኣብ ምድርን ምስቶም ስምረት ኣምላኽ ዘለዎም ተዓሪቁ ትንቢት እስያስ 59:1 እንታይ እዩ ዝብለካ ትቃል ክዛረብ ከሎ ኣብ መንጎ ሰብን ኣብ መንጎ እግዚኣብሔርን ከልካል ድኾነ ሓጢኣት ውድቀት ዘበለይ መርገም ዘበለይ ፍርሓት ዘበለይ ጥርጣሬ ዘበለይ ድንጋጤ ዘበለይ ካብ ሰባት ክእለ እዩ። እ ሰብን ኣምላኽን ተዓሪቆም ሕጂ ድኣ ኢሎም ካብ መላእኽቲ ሰብን ኣይተዓርቀን ገና ሰብን ኣይተዓረቕናን ሰብን ኣብ ማቴዎስ 10:34 የሱስ ሰብ ንሰብ ክዓርቕ ኣይመፀን ሰብ ንሰብ ከባእስ እምበር እንታይ ኢልካ በለኒ ከባእስ መፂ የሱስ ይብለካ ኣለኹ። ማቴዎስ 10:34-36 ኣነ ሰላም ክገብር ኣይመፃኩን ሰባብ ሰብ ኢልካ እንታይ ዳ እዩ ሁከት ማቴዎስ 10:34-36 ባይዘ ወይ ኣነ ሓንቲ ክብለኩም ናይ እግዚኣብሔር ቤተሰብ ምስ ብዙሕ ቅሬታ ኣነ ቴሌቭዥን ተኸፊቱ ስለ ዘሎ እየ ድብል ዘለኹ ሕጂ እ ትምህርቲ ክጅምር ኣነ ሕጂ እ ኣገልግሎት ክጅምር ትምህርቲ ክጅምር እየ ሕጂ ክምህር ደቂ በታ ኣምላኽ ዝሃበን ፀግ 28 ዓመት የስ ኣነ ከምኡ ሰን ዝገብር ሕጂ ህዝብና ድምሃሮ ትምህርቲ ጀስት ነፃ ክወፅ እዩ ነፃ ክወፅ እዩ ኣነ ደኣ ኣብ ቅድሚ ማቴዎስ 10:34 ሰብ ንሰብ ደኣ መርዓት ምስ ሓመታ ህውከት ክዘርአላ መፅ ኢልካ ኣቦ ምስ ወዲ ህውከት ሰላም ኣይኮንኩ ከምፅእ መፅ ኢልካ ውሉድ ካዓ ተስኦም ንወለዶም ክጭፍጭፎም እዮም ኢልካ ኣብ ቅድሚ ኩሉ ሰብ ንዓኹም ከኢልካ ፅሉኣት ገብረኩም እየ ኢልካ ካብ ሓንቲ ከተማ ናብ ሓንቲ ከተማ ህደሙ ኢልክ ኣነ ክሳዕ ዝመፅእ ከተማታት እስራኤል ሃዲምኩም ኣይትውድእወኒ ኢኹም ሰብ ምስ ሰብ ክዓርቕ ኣይመፀን ሓደ እዚያሕዘለ ካልኣይ ክርስቶስ የሱስ ሰብ ምስ እንስሳታት ክዓርቕ ኣይመፀን ትንቢት እስያስ 65 ኣብቲ ኣብዚ ምድሪ ዝነግሰሉ ናይ 1000 ዓመት ንግስና እዩ ዝኸውን ሰብ ምስ ኣንበሳ ክፃወት ኢልክ ምስ ነብሪ ክፃወት እዩ ነብሪስ በቃ በጉስ ክፃወት ኢኸ ኣዛላ ክፃወት ኢኸ ምስ ነብሪ ሓንዳይ ክፃወት ኢኸ ምስ ኣንበሳ ምስ ዝብእስ ክትጓየዩ ኢኹም ክሰዓዓሙ ኢኹም ሰላም ክትበሃሉ ኢኹም ናይ 1000 ዓመት ንግስና እዩ እዚ እስያስ 65 እንተሎ ሕጂ ነብሪ ከፃወቶ ኢልክ ግን ካብዚ ከተማ ውፅ ኣንበሳ ከፃወቶ ኢልካ ነዚ በረኻ ገፅካ ውፈር ስማም ብወልዶ መንፈስ ቅዱስ ከፃወተካ እዩ ፅቡቅ እዩ ማለት ኣይከውን ባይ ፌዝ የለ ባይ ግሬስ የለ ብዛ ሕጂ ስለዚ ሰብ ምስ ሰብ
ክዓርቕ ኣይመፀን ወዲ ኣምላኽ። ሰብ ምስ እንስሳ ክዓርብ ኣይመፀን ወዲ ኣምላኽ። የሱስ ድመፀ ሉቃስ 2:14 ሰብ ምስ ኣምላኽ ክዓርቁ ተወዲኡ ሰላም ኮይኑ ኢልካ የሱስ ክመፅእ ከሎ የሱስ ክፍክር ጀሚሩ ሽዑ ኣብ ማእከል ሰይጣን ደው ኢሉ ክፍክር ጀሚሩ ኢሉ እኮ ነይሩ እዩ ቀደም እዚ ዕቡድ ነቢ ሓቀኛ ነይሩ ሓሳቡ ተቐየረ ባላዓም ድበሃል እሱ ኮ ኢሉ ነይሩ እዩ ርእዩ ኣለኹ ኢልካ ርእዩ ኣለኹ ካብ ቤት ያቆብ ሓደ ሓደ ርእዩ ኣለኹ ሕጂ ግዜ ይኮን ኢልካ ነስ ሰይጣን ግን ነስ ሰይጣን ግን መጨረሻ ትገብረሉ ሓደ ርኢ ኣለኹ ኢልካ ሓደ ክወፅኡ ኢሉ ካብ ያቆብ ንኩሎም ደቂ ምዕገርገርቲ ክጭፍልቆም ኢልካ ኣይ ካንሲ ክጭፍልቆም ኢልካ የሱስ መፂ ጅግና እንታይ ኢሉ ክፍክር ጀሚሩ ሉቃስ 11 ካብ 20 ክሳብ 22 ተሪኢኹሞ ሉቃስ 11 ፕሪስ ረእይዋ ካብ 20 ክሳብ 22 ረእዩ ኢለይ እንታይ ኢሉ ክዛርብ ጀሚሩ ክርስቶስ የሱስ እስክረእይዎ እዎ ሓያል ኣሎ እንዲ ሕጂ ኢሉ እስኪ ሉቃስ ረእይዋ 11 ካብ 22 ሕጂ ሓያል ኣሎ እንዲ ኢልካ ካብኡ ዝሕይል ግን ክመፀ ኢልካ ንዝዓረሰ ኳይ እወ ክቐፉደ እዩ ክኣስረ ኢልካ ንብረቱ ሒዝዎ ድሎ ከዓ ክብዝብዞ ኢልካ ላባዳላስትያ ዛ ትራምቢላቫስታ ሓያል ኣሎ እንዲ ኢልካ ካብኡ ዝሕይል ግን ክመፀ ኢልካ የሱስ ካብ ሰይጣን ሕይል ካብ ሰብ ሕይል ዮሃንስ በዓሉ ኢልካ ኣንዳ ስራሓ ሳኣኑ ከማን ክኣስር ደክእል ኢልካ ንሱ ካባይ ይሕይል እዩ ሞ ብሓውን መንፈስን ቀጥምቀኩም ኢልካ ክርስቶስ መላእኽቲ ኸ ክኣቱ ከሎ እብራውያን ካልዕ ምዕራፍ ሰጊዶምሉ ኢልካ ክርስቶስ ልዕሊ መላእኽቲ ክርስቶስ ልዕሊ ሰብ ክርስቶስ የሱስ ልዕሊ ሰይጣን ኮይኑ መፅ የሱስ ክርስቶስ ኣብዚ ምድሪ እዚ እግዚኣብሔር ዝተመስገነ ይኹን ክመላለስ ከሎ ተሓያል ኣፅዋር ሒዙ ገዝኡ እንተሓለዎ ፅቡቅ ጥሪቱ ድሓን ኸውን ኢልካ ካብኡ ዝሕይል ተመፂ ግን ጥሪቱ ኢልዎ ደሎ ባን በዓል ንሕና እንዲና ጥሪቱ ነርና ዘረ ኣዳም እዩ ጥሪቱ ነይሩ ብፍርሓትን ብጭንቀትን ድወ ካብኡ ድሕይል ስመፀ ግን ከናግፎም ኢልካ የሱስ መፂ ሰይጣን ወዮ ቀዳማይ ቆሮንጦስ 2 ካብ 9-11 ተዓዊተ ኢሉ ሰቂለዮ ኢሉ ኣበይሀ ኣንጠልጢልዎ ኣብ መስቀል ዝሰቐሎ መሲልዎ ድወደአ መሲልዎ ለካ ይጅምር ዩደሎ ትስራሕ ሻዳላቦ ሴንተለቬጋ ለካ ሕጂ ክፈሪ ለካ ሕጂ እቲ ዝበሎ ስርናይ ስወፀ ትባዛሕ ዝበሎ ክፍፀም ቅዱሳን ሜድያ ናባይ እንዳመፁ ቅፅለልኩም ደሊ እዚ እዩ ብጣዕሚ ሰምዑኒ እንታይ ኢልዎ ሽዑ የሱስ ክርስቶስ ሰይጣን ተሰቂሉ ሞይቱ ንሲኦል ምስ ከደ ምርኮ ማሪኹ የሱስ ክርስቶስ ምስተንስአ ነታ ሒዝዋ ድነበረ ናይ ኣዳምን ካብ ሄዋን ድወንጠለ መንጠል መፍትሕ ብምተላሊሱ የሱስ ክርስቶስ ግን መንዛዕ ኣቢልዎ ስማዒልዎ እንዳፈከረሉ ቆሎስ 2 ካብ 13 ክሳብ 15 ሪኢኹም ኣለኹ ነቶም ብሕጋጋት ዝቃወመናን ዝባእሰናን ዝነበረ ብኢት ተፃሕፈ ፅሕፈት ዕዳ ብጣዕሚ ስምዑ ፅሕፈት ዕዳ ክስቶ ድብል ክስ መንዚዕዩ ቅድሚ ኻዱ ትኽኢሉ ናብ ዮሃንስ ከይዱ ራይ ዮሃንስ 1:8 ዮሃንስ ከዓ ካብቶም ሃዋርያት ብምልኦም እቲ ዝነኣሰ እዩ ግና ኸ ነዊሕ ዓመት ከዓ ዝፀንሐ እዩ ካብ ዝገርመኩ ብዛዕባ ፍቕሪ 8 ደቂ ጥራይ ይሰብኽ ነይሩ ዮሃንስ ከዓ ኣብ ማይ ውዕይ ይእትዮም ቀጥቂጦሞ ሙማት ምስ ኣበዮም ሞይቱ ኢሎም ገዲፎሞስ ራእይ ክርአ ፀኒሕዎም እግዚኣብሔር ይመስገን ኣነ ሓደ ብስራት ኣለሎ ምሸት ዋላ ግብሪ ሃዋርያት 14 ጳውሎስ ድሞተ መሲልዎም እዩ ዝብል ኣይሞቶን ግን መሲልዎም እዩ ዝሞትኩም ዝመሰሎም ሰባት ተስፋ ዝቆረፅኩም ዝመሰሎም ሰባት ሓዳርኩም ተፋትሐ ድመሰሎም ሰባት ኣገልግሎት ደቋረፅኩም ዝመሰሎም ሰባት ሂወት ድሓደኩማ ብጎይታ ዝመሰሎም ሰባት ንዓለም ተመለስኩም በቃ ናትካ ነገር ኩሉ ኢኮኖሚካ ተቃዋስ ዝመስሎም ሰባት መሲልዎም እዩ ብድግ ኢሉ ደቂ መዛምርቱ ምስ ከበብዎ ተስፊኡ ዝተድሕሪኦም ከይዱ ወንገል ሰበኸ ኢልካ ትላዓለሉ ግዜ እዩ በኢየሱስስም ደቂ ጎስቱ ከይመሰሎም ኣይተርፍኒ ሓደ ሞይቱ ኢልኩም እስክኪዱ ምፍቲ መቃብር ኣብ መፅሓፍ ቅዱስ ሪኢኹም ኣለኹም ምሽ ሬሳ ኣብ ግዜ ኤልሳ ሬሳ ሒዞም እንዳኸዱ ከለውስ ትሬሳስ ወዲቑስ ነቲ ካልእ ሬሳ ተንኪፍዎ ናይ ኤልሳ ሬሳ እኳ እዩ ብሞቱ ከሎ እቲ ካልእ ሬሳስ ቀቢሮሞ ከይድና እንዳበሉስ ብድግ እንደድሕሪኦም ከይዱ እስኪ ከመይ ምኾንኩም ሰብ ድቀበርኩም መቃብር ቀቢርኩም ተነርኩም ቀቢርኩም ምስ ተመለስ እንደድሕሪኡ እንዳጎየ ጥራይ ኣካላት ትመፃኩም ትዝሞተ ሰብ ኩሉ ሰብ ማሃደም ኩሉ ሰብ ማሃደም ወዲ ኣምላኽ መፅ የሱስ መፅ
ዮሐንስ ይሉ ነበር ከሆተም ጎይታ ዳብለኸል ዮሐንስ አኔ ኢየሱስ ይሉ ሞይተን የረ ታይደኽ ብለካ ደለልዎ ተዓዊተ ይሉ ተዓዊተ ብልዕልጋን እንቲ ተዓዊተ ብልዕል ሓጢያ ተዓዊተ ብልዕል ሰይጣን ይኸው መፍትሕ ምሳ ይሉ ካብ ሕጂ ልካ ናይ ሞትን ናይ ህወትን ናይ ሞትን ናይ ሲኦልን እንታይ መፍትሕ ምስመና ላይ ኢሎ ምሳይ ሰይጣን ከም ልየቱ እቲ ውፅእ ነይሩ ከምኡ ድበሃል የለ ኣለዎ ተቋፃፂረ ኢሉ ትሕተ ይረይረ ኢሉ ኣነ ዕውት ኢሉ እምበኣር ቅዱሳን ዕውት የሱስ ሕጂ እንታይ ኢሉ ፃውዒት ሂቡ ሳልሰይቲ ነጥብ ዮምፅለይ ሕጂ ሕጂ ሳልሰይቲ ነጥብ ክንርኢ ፃውዒት ኣቕሪቡ ሕጂ የሱስ ፃውዒት ንዓወት እንታይ ኢሉ ይምፃእ ዝኾነ ናባይ ሕጂ ዝዓወት ናተይ ጊፍት ክቦ እየ እዛ ናተይ ህወት ጊፍት ክቦ እየ እዛ ሰዓሪት ህወት ብጣዕሚ ኣብ ሳልሴት ነጥቢ ኢና ዘለና ከይቲ ዝንግዕዋ ቀዳመይቲ ነጥቢ ሓደ ኣዳም ዝበሃል ምስኣተና ውሽጡ ናቱ ህወት ወደቐ ህወት ተሳዕረ ህወት ኣረኪብና ውድቃት ምዃንና ሕዝዋ ሕጂ ንመፅእ ኣለና ኣብ ሳልሴት ነጥቢ ሳልሴት ነጥቢ ኦ ማይ ጋድ ጃላቲ ፓራዛታ እያ እንታይ ይበካ እንታይ ከቕርበልካ ስታጋላባትያስ ከመይ ዝበለ ኣምላኺና ነምል ከምዚ ዝበለ ህያው ዝኾነ ሰማይን ምድርን ዝገዝእዎ ባሕርን ንፋስን ዝእዘዝዎ ተግባር ኣእዳዎ መስተንክር እንድዩ ትናተይ ኣምላኽ ኤልሻዳዮ ከመይ ዝበለ ኣምላኺና ንምል ከምዚ ዝበለ ህያው ዝኾነ ሰማይን ምድርን ዝገዝእዎ ባሕርን ንፋስን ዝእዘዝዎ ተግባር ኣእዳዎ መስተንክር እንድዩ ትናተይ ኣምላኽ ኤልሻዳዮ የለን ከማኻ ዝበለ ኣላቦርደ ሜዴሌሳ የለን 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 የሱስ ጥዑም የስ እያ ሕያዋ ይጓሳ መዘና ዘይብሉ ፍቕሪ ጽገብን እዩ መሕረቶ በዝሑ የሱስ ሰናዩ የሱስ ጥዑም እዩ ሕያዋይ ጓሳ መዘና ዘይብሉ ፍቕሪ ጽገብን እዩ መሕረቶ በዝሑ የሱስ ሰናዩ የሱስ ጥዑም እዩ የሱስ መጺኡ ወዲ ኣምላኽ ዝመፅእ ሳልሳይታ ኣቕሪቡ ንዑመ ሕጂ ኢሉ ሸኸም የለን ሕጂ ውድቀት የለን ሕጂ መርገም የለን ሕጂ ክሲ የለን ሕጂ ምብዕዛዝ የለን ሕጂ ኢኮኖሚ ክራይሲስ የለን ከም ኣው ናባይ ንዑመ ኢሉ ፀውዒት ኣቕሪቡ ይገርመኩም እዩ እንታይ ገር ምስ ወድኦ እቲ ነገር ፀውዒት ኣቕሪቡ ምስ ወድኦ ብሙሉእ እታ ዕውት ህወት ምስ ሓዛ ፀውዒት ነዚኣ እታ ማቴዎስ 22 ካብ 1 ስጋ 4 ክዱ ሓንካሳት ዕውራት ፀማት ድኻታት ኣምፅዎም ከተምፅዎም ከለኹም ከም ዝበልዎም ኩሉ ተወዲኡ እዩ ጃህዚስ ኢሎም ሱዳን ጃህዚን ኩሉ ተወዲኡ እዩ ኢሎም ዘይወድኦ የለን ኢል ወድየ ፀዋዓን ኢልክ ኣምላኽ ክርስቶስ ዮስ ዝብለካ ኣለኹ ድኻ ዓዳማ ኣይኮነን ወይ ፋራ ዓዳማ ኣይኮነን ክእለት ደይብሉ ወይ ድማ ከምዚ እንታይ እዮም ዓድና ዝብሉ ሰበይት ደይ ትኽእል እንተኮይና ቦሰሮ ድዮም ድብልዋ ሓቀይቲ ዘእጥቃል ክጥቀመ ዘለኒ ቦሰሮ ማለት ስልክ ተዕድመካ ጋሕመጥመጥ ምስ በለ እቲ ገዛ ኣይትዳለወትን ምስኣተ ከያ ክዳሎ ልኻያ ኣሎ በዚ ልኻያ ኣሎ በዚ ጨና ኣሎ ጨጉሪ በዚ ጠብጠብ ድብል ኣሎ እቲ ገዛ የለንዲ ሰብኣይ ጥራይካ ዝብል ተሃዲ ከምኡ ዓይነት ሰበይት ላ ምሽ ትዕድመካ ከላሲ ይበቃ ካብቲ ገዛ ሲ ራን ራን ያው እግዚኣብሔር ቀደም ኣቦይ ኣቦይ ኖርማሊ እዚ ልኻይ ኣይፈቱን ነሩና ኣዲ ካብ ገሊ ክትገብር ከላ ካብ ርሑ ክመፅ ከሎ እያ ሓልዎ ትብለና ነራ እና ዳስዋይ ካብኡ ተላዕለ ኣውቶቡስ ኣይስቀልኒ ነይሩ ትልኻይ ይብለና እሞ ልኻይ እንታይ እዩ ዘይትኮ እዩ በቃ
ክርስቶስ ኢየሱስ ሕሱር ዓዳማይ ግርኩም ኣይተቕርብዎ ቅዱሳን ደይፈልጥ ዓዳማይ ብጎደሎ ምስኻ ክትምላእ ኣሉ ከምኡ ይኮነን ፐርፌክት ዓዳማይ እምበር ፅፉፍ ዓዳማይ ፅፉፍ ዓዳማይ ኩሉ ነገር ወዲኡ በዕሉ ንዓ ጥራይ ልካ ከም ከም ንዓ ውዱ ፍ ረአ ያቢለካ ክምለስ ኢለይ ኣያያያያያ ወዲ ኣምላኽ ኩሉ ተወዲኡ በልዎም ኢልካ ኩሉ ተወዲ ወዲ የ ፅዋዕን ኢልካ ናት ናይ እግዚኣብሔር ባህሪ ኮነ ዘፍጥረትን ቀዳማይ ምዕራፍ ክሳዕ 31 ሽዱሽተ መዓልቲ ኩሉ ወዲኡ ኣብቲ መጨረሻ ሸ መዓልቲ ንኣዳም ምስ ወደአ ኣዳም ኢሉካ እንካብ ብላዕ ዝተሕጂ ፍሩታታት በዝለካ በዚ ኩሉ ብላዕ ኢሉ ኣዳም እዩ ኮ ተጋግዩ ኣዳም ከዓ ብሰለስተ ነገር እዩ ተጋግዩ ክርስቶስ ከዓ ብሰለስተ ነገር ተፈቲኑ ንሕና ከዓ ካብ ሰለስተ ነገር ናጠንቀቁ ተባሂልና እዘን ሰለስቲአን ኣዳም ተፈተነ ንሕና ንፍተነንን ክርስቶስ ተፈተነን ሓደ ዓይነት ፈተነ እየን ሰን ካ ኣብያ ኣለዋኹም ቀዳማይ ዮሃንስ 2 ካብ 14 ክሳብ 16 ተን ፈተና ንጠንቀቀለን ሰለስተ ካብ መንግስት ሰይጣን ናባና ዝውርወራ ሚሳይላት ኣየነት እየን ንብረት ይዕንቲ ንፍትወት ይዕንቲ ንብረት ትዕቢት ጉዳይ ስጋ ናይ ስጋ ትዕቢት ናይ ስጋ ትዕቢት ፍትወት ይዕንቲ ንብረት ትዕቢት ኣይምን ትዕቢት ፍትወት ይዕንቲ ናይ ስጋ ድልት እንታይ ኣኢላ ንሄዋ እንታይ ኣኢላ ንምርኣያ ኢላ እተብህግ ፍትወት ይዕንቲ ተወሲዳ ምብላዓ ዘብህግ ክላትካ ከብዲ ናይ ከብዲ ነገር ዳሓርከ ርእሲ ክትኮን ይኽ ከም ኣምላኽ ዝተባሃለ ከዓ ከም ኣምላኽ ክትከውን ትዕቢት ንሰይጣን ካብ ሰለስተ ነገር ፈቲንዎ እዚ እምኒ ናብ እንጌራ ይኹን በል ናይ ከብዲ ነገር ናይ ከብዲ ነገር ሓርከ ኣብ ላዕሊ ወሲዱ መንግስታትን ክብሪ ኣርኣዮ ክብረተን ዓለምን ኣርኣዮ ፍትወት ይዕንቲ ካብዚ ፅደፍ እሞ ውሉ ኣምላኽ ትኮኑ ትዕቢት ስለዚ ሰለስትኡ ነገር እዩ ዝመፀኩም ቅዱሳን ንኣዳም ብሰለስተ ነገር ንዓና ብሰለስተ ነገር እወ ያ ኣብዚኣ ከነዝተውዕለላ ደል ነገር ኣላ ክርስቶስ ዮስ ምስተዓወተ ንዑና ባይሉ ሕጂ ኣነ ክርስቶስ ተሰቂሉ መይቶሲኡ ኩሉ ምስ ወድኦ ኣብዚ ወዳእ ክዎ ንዕወተው ኢሉ ኣብዚ ድወዳእ ክዎ እተው ኣብቲ ተያሉ ዓወት በረኸት ፅድቂ ህወት ክብሪ ብሳት ናብዚ ንዕመእተው ሕጂ ናብቲ ወድእ እተው ካልኣይ ቆሮንጽ 1:21 እንታይ እያ ትብል ተስፋታት ኣምላኽ ብምሉእ በረኸ 7,000 ክሳዕ 8,000 በረኸ ሲኢልካ ኣብኡ እወ እዩ ኣብይ ተፈፂሙ ኣብኡ ኣብ ውሽጢ ኣብኡ ኣብኡ ማለት ዋትካን ኣይሰይ ኣብ ውሽጢ ክርስቶስ ማለት እዩ እስ ጥራስ ከርእኩም ደቂ ምስዋር ፀውዒት ኣቕሪቡ ናብዚ ውድእ ነገር ከዓ ከይድና ንሕና ቆሎሴ 3 ካብ 1 ስጋዕ 3 ህወትኩም ኣብ ውሽጢ ክርስቶስ የሱስ እንታይ ኮይና ኣላ ተሰዊራ ኣብኡ እንዲና ዘለና ንሕና ማንም ኣብ ዘይረኽባ ሰማያዊት ቤታ ኣብ የማን ኣምላኻ ነፍሰይ ተሰዊራ ኣላ ተሰዊራ ኣላ ተሰዊራ ኣላ ተሰዊራ ማንም ኣብ ዘይረኽባ ሰማያዊት ቤታ ኣብ የማን ኣምላኻ ነፍሰይ ተሰዊራ በቃ ንዑ ምስ በለናስ ሕራይ ኢልና መፂናስ ኣብ ኣቲና ሰዊርና ኣበየና የድለኩም ዘለኹ ካባይ ሕሸኩም ክትውለዱ ኢልና ብጣዕሚ ዝተውዕሉ ትቐዳማይ ኣዳም ዘይገበርናዮ ህወት ዘረከበና ኬረር ኮይንና ወፂና ኤች ኣይቪ ኬረር ኮይኖም ከም ዝወፁ ኤች ኣይቪ ልክዕ ድበልናዮም ናቱ ከዓ ተባላሸወት ተወደቐት ብሰይጣን ተወቕዕቲ ህወት ኣረኪብና ነይሩ እዩ ዘመና ምሉእ ድቓት ነርና እዚ ኸ ተዓዊቱ ዕውቲ ህወሲ እንኩመንዶ ኢሉ ተዓውቲ ህወት ናተይ እታ ንሰይጣን ንሓጢኣት ንኩሉ ዘረረት ህወት ክበኩም እየ ንዑና ባይጠ ይተው ኢሉ ኣይ ወደቕና ኣይ ሰዓርና ንሕና ኣይ ዕውታት ኣይ ውዱቓት ኣብቲ ኮይና ደይነበርና ሰባት ክወዲ ቀዳም ኣይነበርና ከዕወት ክርስቶስ ኣይነበርና ኣማይ ራይት ቅዱሳን ኣዳም ክወድቕ ኣይነበርካ የሱስ ክዕወት ኣይነበርካ ኣብ ክልቱ እዩ ነበርካ ወኪሎም እዮም ተሓደ ጥፊኢካ ተሓደ ልሚዕካ ወኪላትካ እዮም ኣጥፊኦም ኸን ኣልሚዖም ኸ
ድወከለك አካል ማን ይحجب ቅድመ አምላክ ቅዱሳን ኦ ማይ ጋድ አይ ላቭ ጂሰስ አይ ላቭ ጂሰስ አይ ሴ አይ ላቭ ጂሰስ አይ ላቭ ጂሰስ ንዑና ባይልና ቆሎ ሰለስተ ስለዚህ ሮሜ 8:6 ሐደ ሐደ አውሽት ክርስቶስ ተሎ ኢፍ ሳምዋን ኢን ክራይስት ኢን አውሽት ክርስቶስ ዘአተወ አንንስኻትኩም ተሰዊርና ቀዳማይ ቆሮንቶስ 10:13 እንታይ አትብልታል ንሕና ኢላ ጥምቀት ማለት ባፕቲዞ ማለት ነው ባፕቲዞ ማለት ከመጥሐል ማለት ነው ወይ መጥማ ማለት ነው ሐደ ወታ እ ንሕና በሐደ መንፈስ ተጠሚቅና ማለት ጎይታ ስለይ ከም ተሰቀልካ ከም ዘሞትካ ከም ተሰቀከ ሙሉእ ልበየ አመን ክብል ከለስ ክርስቶስ ኢየሱስ ማይ መንፈስ ቅዱስ መጽስ አውሽት ክርስቶስ እቲና ይልክ በቃ ተሰውር ነው ክርስቶስ ካስመጣንስ እንኩመናተ ህይወት ይልና እንት አይነት ህይወት ዕውቲ ንመርገም ተዓወተትሉ አብ ለለ ሐጢያ ተዓወተት ህይወት አብ ለዕል ድኽነ ተዓወተት ህይወት አብ ለዕል መጻይ ተዓወተ ህይወት አብ ለዕል ክፋት ናይ ሰይጣን ናይ ሰባት ተዓወተ ህይወት በቃ ዕውት ህይወት ዝነግስ ህይወት ዛ ህይወት ተረኪብና ቅዱሳን ጎይታ መቀበል ማለት ካውስ ውርደት ምግልጋል ቆሎሲ 1:27 ሚስጥር ነግረኩም አለኹ ተኻብ ዘመና ተሰውሩ ዝነበረ እሱ ኸአይሉ ትናይ ክብርኹም ተስፋ ክትከብሩሉ ዘለኹ መን ክርስቶስ ኢየሱስ እሱ ኸአ አባኹም ምህላው ይድገር ሚልቀውሽቶ በቅ ሓደ ሰብ ሕጂ ተእኽብለኩም ደለ እዚ ታራብዒትን ራብዒትን ሕጂ ንመጻ እዚ አንድ ሕተረዲኣትና ለዛ ህይወት ከም ተረከምኒ አንድ ሕተረዲኣትና ራብዒቲ እዚ አዛ አመን ዘበልዕወት እዚ አዛ አመን ዘበልዕወት እዚ አዛ አመን ዘበለዩ አብ ልዕል ድኽነት አብ ልዕል መርገም አብ ልዕል ክፍአት ዘዕወት እዚ አዛ አመን ዘበለዩ ቀዳማ ዮሐንስ 4 ነጥብ የዛረብ ዘለኹ ሓሙሽ ምዕራፍ ቁጥር 4 ና ዓለም ንስዕራይና ማን ካብ አምላኽ ተወልደ ካብ ማን አውሽት ክርስቶስ ዘአተወ እሱን ዓለም ዓለም ታይ ትበካ ፍርሓት ዓለም ታይ ትበካ ጭንቀት ዓለም ታይ ትበካ ሕማም ዓለም ታይ ትበካ ጥርጥር ዓለም ታይ ትበካ ስጋአት ዓለም ታይ ትበካ አብ ዓለም ዘሎ ብሙሉ ነገር ንስዕሮ ኢና ኢልካ ግን ካብ አምላኽ ተወልድኒ አምላኽ ህይወትኩም ዘሎ ደአምን ደአምን ደአቱ ጥራ ይኮነ ንስአቶ ሲአምን ዲኹም ተዓወተ ምክንያቱ ዕውት ህይወት ስለዝሃበና እዩ መጽሓፍ ቅዱስ ክዛረብ ከሎ ከም ተዓወትካ ስተአምን ዲኻ ካልኣይ ቆሮንጦስ 2:14 ረእይዋ ፕሊስ ካልኣይ ቆሮንጦስ 2:14 ረእይለይ እንታይ ኣትብልተቓል እንታይ ኣትብልተቓል ካልኣይ ቆሮንጦስ እቲ ኩሉ ሻዕ ናምበር 1 ኣብ ኩሉ ቦታ ናምበር 2 ዓወት እንዳሃበ ዘዝረና ኣምላኽ ብመን ገይሩ ብክርስቶስ የሱስ ገይሩ መኣዛ ፈልጠቱ ጨናጨና ክንጨኑ ዝገብረና ወረቨር ውያር ኣበናይ ቦታስ ጨና ክንጨኑ እንታይ ዕውታት ምዃኖም ጨኑ ጨና ኣበናይ ቦታስ መፅኦም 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 ኣታኣ ኣነ ፕሊስ ስምዑኒ ኦ ማይ ጋድ ሓደ ሓደ ግዜ ታ እተው እዞም ባይብል ስኩል ኣብዛ ሓጅ ተመስርታ ዘላ እዛ ሓጅ ትጅመር ዘላ ባይብል ስኩል ኣደኖ ዝኾነ ሰብ ከኣትዎ ኣለዎ ከም ዙም እንዳተረኣና ስለዝኾነት ኣብ ሶምን 2 ዝኾነ ሰብ ከኣትዎ ኣለዎ ባህላ እየ ሉኬንስ ቅዱሳን ኣነ እንታይ ይብለኩም ኣሎ ቅዱሳን ኣብዚ ኣስተውዕሉለይ ኣብ ውሽጢ ክርስቶስ ሰኣተናሲ ዝኾነ ኢድ ካልኣይ ቆሮንጽ 2:14 ኣብ ብዘላ ቦታ ቀዳማይ ዓለም ምጻእ ካልኣይ ዓለም ሳልሳይ ዓለም በረኸት ኣብ አሜሪካ የለን በረኸት ኣብ ካናዳ በረኸት ኣውሮጳ በረኸት ኣፍሪቃ የለን በረኸት ኣብ ውሽጢ ክርስቶስ ዘሎ እንታይ ኢሉ ኣብ ውሽጢ ክርስቶስ እቲ ዓወት እንዳሃበ ዘዙረና ከምኡ ዲኻ ተኣምን ዕውት ኣእምሮ ኣለካ ድ ተዓዊተ ዝብል ኣእምሮ ኣለካ ድዩ ከምኡ ዲኻ ተኣምን ከምኡ ዲኻ ትርዳእ ዋላስ ክትዕወት ትገብሮ ነገር ኣሎ ብሕጂ ወይ ክትዕወት ትኸዶ ስፍራ ኣሎ ወይ ክትዕወት ትረኽቡ ሰባት ኣለኹ ወይ ክትዕወት ትንቀሳቀሶ ምንቀሳቀስ ኣሎ ነወይ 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 እንታይ ኣትብል ተቓል ፔረ ተዓዊትኩም ኩሉ ሻዕ ማለት መዓስ ተዓወት ማለት እዩ ኮሮና ቫይረስ ምስ ሓለፈ ኩሉ ሻ መዓሲ ማለት 2021 ዓወት ዓመት ነወይ ነወይ ኩሉ ሻ ኣምላኽ ዓወት ክብ ከሎ ግዜ ብግምታ እቱን እዩ ብጣዕሚ ስምዑን ብዚኣ መክብብቲ 9 ፕሊስ ፍቅዲ 10 ካብ 9 ሳብ 11 ሓደ ርእይዋ
ዓወስን ፈጣናት ክኾነ ይረአኹን ይልካ እዚኣ መክብ ደላ እስኪ ኣብ መጨረሻ ስለ ዝመፅሓ ሙሸት ነጥቢ ክገድፋ ኣብዛ ራብዒ ጥራይ ክዛረብ ቅዱሳን ሚስጥር ቀዳማይ ቆሮንቶ 15:56-57 እንታይ እዩ እቲ ኩሉ ሻዕ ብክርስቶስ ብመን ብፀሎት ብፆም ኖኖኖኖ ኣብ ውሽጢ ክርስቶስ ዘለና በረኸት ምስ ፀዋዕ እቲ ብክርስቶስ ገይሩ ናብ ዓወት ዝመርሓና ኣምላኽ ኣብ ውሽጡ ምስ ወዱ ምስኣትና ስርኢ ምስ ዘበለናስ ናይ ወዲ ህዎ ዝተዝሃበና ናብ ዓወት ስለዚ ኮ እዩ እስያ 3:10 ንፃድቕ ፍረ ግብሪ ክበልዕ እሞ ተዓዊትካ ብሉድ ተዓወት እንተይኮነስ ተዓዊትካ ተዓዊትካ ኣብ ልዕሊ መርገምስ ከም ተዓወትካ ትፈልጥ ዲኻ ትቕበሎ ዲኻ ኣብ ልዕሊ ድኽነት ከም ተዓወትካ ክትዕወት ዘይኮነ ኣብ ልዕሊ ጥርጥር ከም ተዓወትካ ክትዕወት ዘይኮነ ኣብ ልዕሊ ፍርሓት ከም ተዓወትካ ክትዕወት ዘይኮነ ቅዱሳን ዕዉታት ይኹም እዚ ጉባኤ ኣብ ቸርች ትመፁ ከለኹም ናይ ሓጢአተኛታ ስብስብ ኣይኮነን ኣብ ገለገለ ስፍራ ሰሚዕኻ ኣሕዋቴ ሓመድን ሓኾምሽት መን ይኹም ኢልካ ኣበይ ናይ ግዜኢኹም ተባሂሉ ኣይ ናይ ፓራግራፍ ኢኸ እንታይ ክብል ደሊ ኢኸ ሓመድ ኢኻ በቃ ምናብ ሓመድ ትምለስ መክብ ኣንቢብካ ከምኡ ትብል ስኻ ኣይ ናይ ሓመድ ኮይኑ ኸ ስጋኻ ድዩ መንፈስካ ግብሪ ሃዋርያ 7:55 ደኣ ተቐበለና ምብሉ በዓል እስጢፋኖስ ዋ ፊልጲ 1:20 ደኣ ጳውሎስ ዳ ሕጂ ምስ ክርስቶስ ክፅምበር በለካ እምበር ካልኣይ ጢሞቴዎስ 4:18 ደኣ ሕጂ ርኦ ኣለኹ ፃኡ ሽልማት ክቐበለ ከይዳ ኣለኹ በለካ እምበር ንሕና ሓመድ ንሓኹምሽትን ንሕና ሓመድ ንሓኹምሽትን ንሕና ዘይንጠቅም ባሮት ንሕና ሕጂ እንታይ እዩ ድመስል እዚ ትሕትና ናይ ሓበሻ ትሕትና ኹም እዩ በዚ ከባቢ ቀርና ኣፍሪቃ ብፍላይ ከዓ ዘን ክልተ ድማ ሳሰላ ኤርትራን ኢትዮጵያን ክልተ ጎረባብቲ ሃገራት ትሕትና ማለት እዩ ንዕ ትሕትና ማለት ከምዚ እዩ ክዛረብ ከለኽ ከመይ ድሓንዱ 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 ዋላ ከምኡ ትሑት ዩ ክትበሃል ኮይኹ ዋላ ጓል ክትሓትት ከለኻ ጓል ከም ሰብኣይ ወይ በቲ ሓደ ትርእካ ጓል ኣላ እንታይ ከምዚ ከምዝብል ትብለካ ጓል ኣላ ናይ ጓል ናይ ጓል ደብሉ እንታይ ኣሳዕ ትብለካ ማለሲ ሕሰብሉ ማለሲ ደብለካ ደሎ እንታይ ድዩ ከም ሰብኣይ ከምዚ ከይትብል ትሑት ዩ ክትብለካ ተባሂሉ ንዲኣይ ወይሳ ከዓ ኦማይ ጋድ ካብ ኩሉ ብዛዓዲ ተወላ ደቂ ኣንስትዮ ከምኡ ገርኩም ኣይትሕተቱ ማለሲ ማለሲ ትበል ሃኒ እንተብሮ ካንሾ ሃኒ ክዩ ክትብለካ እያ እዚ ገለ ሕማም ክህልዎ ኣለዎ ማለሲ ድኻ ሰላምታ ብዝሕ ኢሎም ኻ ዓድና ስልክ ኣብ ግዜኡ ናብ ደግ ጎይታ መስ ጎይታ ባርኽጌጌጌታ ትሕትና ከምኡ ድዩ ጥልቅ ጥልቅ ድዩ ትሕትና ስ ድዩ ከምኡ ጌርና ተቐቢልናና ንሕና ደዕበየና ኣሎ ደይኮነ ዝሃቡና ትሕትና ዝመሰለና ግን ዘይኮነ እያ ግን ዘይኮነ ሕዋቴ ብለና ይረ ቀደም ሓደ ዝከረኒ ንሕና መተሓላለፊ ሻምብቆ ኢና እንታይ ጌርናካ ወዲ እንታይ በዲልናካ ነርና ናብ ሻምብቆ ሻምብቆ ክንከውንና ጎይታ ተቐቢልና ናይ ሻምብቆ መንፈስ ንሕና ሻምብቆ ኢና ወረ ሓደስ ሶፍት ብለና ነይሩ እዩ ሶፍት እዚኣ ተሪዋ ደለኹ ፒጥልቃስ ደርቢ ገድፈና ማለት እዩ ኣብዚ ሶፍት የለ ስምዓኒ ኣብዚ ምዉት ከልቢ የለ ኣብ ሻምብቆ እዚ ጓሓፎ ምሳኻ ይኸይድ እዩ ኣብ ዘለዉ ባሮት ኣምላኽ እዮም ኣብ ዘለዉ ኣገልገልቲ እግዚኣብሄር እዮም ውሉድ እግዚኣብሄር እዮም ናይ እግዚኣብሄር ቤተሰብ እዮም ዙፋን ኣምላኽ ዝፅበዮም ዘሎ ኣብ ውሽጦም ክብሪ ዘለዎም ሽሞም ዝፈልጦ እግዚኣብሄር ኦ ቶም ናቱ ዘበሎ ኣብኡ ፍሉጣት እዮም እዩ ዝብል ኣብ ማሕተሞም ምልክት ኣለዎም እዩ ዝብላታ ዋ ዕዉታት እዮም እዚኦም ቤተ ክርስትያንስ ናይ ዕዉታት ኣኼባ እዩ ኣዋ ኣብ ጉል ብዝኾነ ትሕትና ኢልካ ኮ ቆሎሴ 2:18 ሓደ ከም ማእከልኩም ፌክ ብዝኾነ ትሕትና ፌክ ሃምብልነስ ከየታ ኣለኩም ኢልካ ፌክ ትሕትና ሽሙ ይባርኽ ከምዚ ምፅኹምዎ ደለኹም ከመይ ኣ ጎይታ ባርኽ ዩኣር ፕለስ ሕሾ ካባይ ትሕሾ ደገ እታብ ኸ ምፅኹም ኣንድ ካባይ ትሕሾ ካባይ ትሕሾ ካባይ ዊኣር ኦል ደ ሰይም ኩሉና ሓደ ኢና ድሕሾ የለ ድበልፅ የለ ሃየር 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 ኣኖይንቲንግ ድበሃል የለን ሎዌር ኣኖይንቲንግ ድበሃል የለን ዊኣር ኣኖይንት ካብቲ ቅቡእ ተላዕለ ኩሉ ካብ ጭሕሚ ኣሮን ድፈስ ናብ ኣካል ትርእስ ከዓ ክርስቶስ ናብ ኣካል ከዓ ድፈስ ሓደ ሱ እዩ ናብቲ ቅብኣት ዘለና ኩሉና ኣብዚ ቦታ ዝተሪኢኹምዎ ዕዉታት ይኹም ተቕበሎ ዲኻ ሲ
خلا قرنص قلت عسات أربعة قدام قرنص عسات حامش تحمسة حمسة شو عتن سياسة لست عسرته تعود لازم كوي بقو وتي اللي كان إحنا رومي شو منتدى لا في اللاي زي أتتقبل كايا سلاسة شو عتن نحنا إلك كاف سعر تنبلت هنا إلك كاف سعر تنبلت كاف سعر تنبلت موت دو هيود دو زلود يو زمت يمانة تقام كل لك أوه ماي جاد تايلي شو نزاري مسيلكم بات زفكرنا حتى خما رأي بتقوم نو بتقوله نو بغد سنانا نو بحيلنا نو نو واي أيكوني لك سبعة إذا خوف اليوم عبد خام دعوت دلو تاي رأيو أوش تني نعتينا بو السوزها بنا هي وات الله بات السوزها بنا هي وات جيرنا سعاري سنزغنت نزغول نزروي لك بحد نزرورا هذا تقاليسو أفكنا جنرالي لما جنرال لما غريت أكبر لي جنرال لما مس من قسترا دالي يؤمنو حدا زمودو يهو اللوخ زيا لاشي من زيا جنرال يهو اللوخ من قست حرايل تقبلوه أب سراويت تخيلو تانا جنرال قيلو يوزازو لطوم سراويت يوزازو يوزازو نتسابو كي كونن وين الزنبرو ناي كونن تاد الله بوتا تيس ميتن عسر تن كيلوغرام تمزن تخون كاسخة عباي مكينة عباي مكينة من أيمت عليه حس كاتن كاسة قصتلها ودا عسر تعمد بوليس تجبره أبزي أنا بوليس كم زيادة اللي كات رانكي اللي كات دو ما بيتغيد سخان مكينة خان قزف خان قزف مكينة رأيه هو كيرس أفتلو من قصتي أفتلو ودا عسر تعمد من قصتلو نوت ودا عسر تعمد كان إيش شيء مغاني يكون كان تريه أبزلو شمت من قصت دهو دسي بالكم حدا بسرات على اللومي سيطان فتي كون عند جزاءكم مرقم فتي كون عند جزاءكم دخنت فتي كون عند جزاءكم فرحات فتي كون عند جزاءكم طرطر فتي كون عند جزاءكم تشلونكم ولو تسقيلو مويتو تسيو مستعوتس تعوتت نغوس تبلو نغوس تبلو تعوت سيطان شبر بمد دبلو وحنس امسكل ود املخ انكم الشمت زيلنا ابز خوف ابيلنا تك بزايبو زي كون اللي دكاسيا باللومين وهايتات بزايبو زي كون اللي دكاسيا باللومين وهايتات ازي يسوس ازي شباد بد كتكربو خلهم نقان تغطوطو قال لهم ماني أربعة راتو سمعنا سمنتو من نو هوي بيسوس هوي بيسوس سم سم بيسوس بيس وا هجي ولا تسم سن داسم سمي تغير هوي سم هوي بيس هوي بيس هوي بيس قال قال أجان تهدى دي أب تشرش خلنا وتسكرنا أب ت إسران شو عتنا عمت أجان توصل له خانة إن أب قال قال تايب المي من الب أب زدك أنا وصلت زلوب تشرش أو تقول منخ أم بس هاو نتو قبا يتا يبلو لحر قرب دقائق انتا يغيب لي اوتنا هذا زاغينا هم بساو اكايدا تنحو خريقكم اكايدا خريقكم اكايدا حانتا يلتنا كروكوداي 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 يلو كنا قرأكم أنا عبيتهم قزفتهم حيلهم كده قدس أبزلوا شو ما ترأيوه أيناتكم نيو تسألوا ما يتسيوا مستعوته أبو مشلوا مشلوا مازن أنكم إلك اللي بغل تغلب شعات تسع عشر تحدى زغلت هو وش اللي ماسك انكم مالك تسوي ماتي بس اثنان شو منتك عشر شو منتك عشر عصر ما يمدرو كل سلطان توهي بني لهم زعوت انكم مالك تزخب بحجة تقرب خلهم نجان انت سمع جان انت مرقم سمع دخلنا سمع حمام سمع انا رئيسي لايسنس لي بتزف كرنا بتزف كرنا بتزف كرنا حكي أنا يجان تخصم عيد وعلو حكي قالوا أنا يجان أنتي دحرك مزجرو كابتول كي أم دوتو تندك نستو أزمة تود قبرة ناتنا إن فلنا كحلته حيلن إذا مش هالله خمسي يا خمسي نابد الخيط السن فلنا بفولي يندد قاعدك تبعتي بفولي أتا معات نقراتي دلو أنا مع الدراما يدلو بحكي كاب كالد أدوات أنا مثل نبرنا كالينا أتينا قلق قلينا دو تسا مسيلو دا اتو ولو بلسان مسلا ترى لو تد غبره انتي نابزي دبلام شلو زل عينن اكفح الى نزبله سلف لحدا اتاك دق تبع شلو دق عين لو صبو اتقينا في الشيخ كلا خلا نتقملن هنا الى مخ اكان تخ ايلو مخ اكان سبيشال اكان كمور خلو كوي
بعلو كم زاربو زي أكان انت خايلو خا ساعات كلتا ناري تدركا قوات إركان يركا لي خاتا طوات إركا تفلد يا عليك أفلد ساعات كلتا ناري لدي ساز أعو تسليو أعو تسيو دي تسلي فاير يزخون فاير وانتا أنا كدوسان بتاعنا قبر لي تعنت موفمنتي لان قبل دلنا خب قلي سبات ساعات كلتا أنا ساعات من فسوا حالي تيم هون فوت ديهم لك حدا ساعات حدا اللي تيدوا قايلك كيس راح أسر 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 بلا هذا كيس ما حد رشعو أجان تسران سلا ساعات نكس ساعات حدا تبغى خا كمون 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 تسأل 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 لهم يتوه تسأل بيجزين بيجزين يتوه تسأل سأل كاتسأل وا هاي تربش تيس ساعات حدا ساعات كلتا تعسر أزيم ديزي دك حضرتنا اللي خاطب بدل الله بكزين ده كزين نزبل سأل لي أملاخ منفسي أو كل يدرك معس كل شع تك حضرتنا حدا نير نود جزوتنا نعور رأيه إن من نصبيه معس رأيه نقرنا ليت ساعات كنزي عند بس قوس راني بلنا كم عين الدقتو له تغصب له يلا لو مزارب أكو ما له خدس يبلكم no way no way عوتا أنا قال سبعة حتى من اللو بتسقى أملاخي بنايك زي أبير محريتي الزارب زارب أصب دي عجبو قريم كاتا يميلو من دلو أوروبا تحيسو دواتي قريم كاتا يميلو من دلو أنا دي جو مركو صراح أنا أي سبعة ما أنا أي كلا كلا خلا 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 سمعني أنا بنايك زي أبير تسقى استملا أكو سبي نت النيو كرييشن دبال بكريستوس زخونة تردع كريستوس صرح صرح ترد أصابس يفرح أنا إذا أوروبا دخل من فسندي بجي كذا ربع تاي قبر كلهم زم دزارو ورأيهم أبكى تم أم درأيهم ناتين بعدوش شلهم زربع ترى ناتين ناتين يلن دسرح من فس يلن دزارو ترى إذا دخل من فس ده توقع كمان زيهم دعوقة كمان ديالو سيدان كمان تزمت يلا كارلو تعوتناتكم تعو نزي يوم ده أصلاً استخلت ده يكون نسي عصرت أشح بجروب كونم تتموتوا تعب ناتين جيبوا لهم لازم قدسان عود زخنا هيوت كريستوس تأليسيو تواجيو برتعو جين يا رسول كنا جرت أنا قليلا يقدر فون أجان أنت سيد أن قليلا يقدر فون نزمنات سبعة حرام دوت مسبوطحو برتعو جيو مزمور إثنان كتر رأيوه كبابوني كبابوني لك بربعت يوم أخي بوما كبابوني أش أني قم يوم كيوت سري وتي ود أملاك تعويت اللومي زعو زياهي بكاي بك زعو زياهي بكاي سلز عوت بحجي تم تقوي كنا حجي كابزي كوفيد 19 بخميك عوت علن حجي تم تقوي كنا قدم نيروكو إزي 5 مليون سب دو ود أكو وات كول سبين فلو كونيري قدمي ابز ابز حتى زيون استغبر بعد افريقيا ايبولا كونيري كم زي كونن نمبر كورونا فيروس حد فيروس كوي ترى بح فيروس ناي ابولي كيدان دا دي امبب ناي انتم تمهارو مهرو كم نمبر ناي ابولي كيدان كورونا فيروس انتي مهان تفطري وات كول انت لي لمتي حمام لمتي حمام لمتي انت خوي ندي بحق ايود كي وقت السب كاب غزا تبايلو كورانتين عبد الصعد عسر شعاته كوي زلا وين عسر شعاته كورانتين سب كي وات سيلك لم تدلوه أقبل أكلات قربتي قربتي دبالس يتحلل في قط حمامي لك كان يتحلل في سلزخونة كورونا فيروس نقولي كده نزي سب سلام كي تبلي لك كي تجبطه أو كي نروح الحنتك ده حق زينا جن كزاربك إذا كورونا فيروس نقولي كده جن كريستوس يسوس أي تنك فوم سبات ناتباله كي تقربوهم كيت لقبوهم بعلون وبعلون طريق كم وطنا تبع له ودا أملا كتفوسن تخيل ديها تخيل كوا تخيل ديها فيك أديك بعها تورس نعيله تنكي هو خيدو كورونا فيروس لمتي كابت سب نبي يسوس ده كورس كاب يسوس فوسي نبي نبت كورونا فيروس دلوا سب نبت لمت دلوا سب جان تبع لا ديا كراس تجي كليا نزك كوينا لا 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 بل أب حتى جزي خوني كابا خم هو وطنا عم تحلفهم كاباخم ترانسفير كجبر هيوت كاباخم تعنا زيف هيوت كحلف تش سلام سبركم منتري كمان
ሕግን ስርዓትን ናይ ተዓዲቃ ኮን ክንትሕ ዝደለኹ ግን ህወት ካባ ክንፈልቕ ይክብለኩም ደለየ ቅዱሳን እዛ ህወት እዚኣ እዛ ዕውት ህወት እዚኣ ከምተረከብኩም እንድሕር ዳኣ ፈሊጥኩም ሓሙሻይ መጨረሽታ በቃ ሕጂ ኣብ ፀጋ ተደገፉ ደጨንቀኩም ዘበለ ብሙሉእ ካብሎሚ ደሸግረኩም ዘበለ ብሙሉእ ካብሎሚ ናይ ኮሮና ቫይረስ ሕማም ድዩ ኢኮኖሚ ክራይስስ ድዩ ሕጂ ዓለምና ካልእ ዓለም ንርከብ ኣለና ብኢኮኖሚ ውድቕደቕደቕ ዝበለት ዓለም ግን ሓንቲ ነገር ክነግረኩም እስኹም እዚ ድበልኩኹም እንድሕር ተረዲኡኩም ቅዱሳን ኣበይ ናይ ክፍሊ ዓለም ዘለኹም ዓለም ብኢኮኖሚ ክራይስ ሕጂ ኮነን ኣብ መፅሓፍ ቅዱስ ኣብ ብዙሕ ቦታ እዮም ተጨኒቖም ሃገር ሙሉእ ፀኖ ኢኮኖሚ ክራይስ ነይሩ እዩ ቶም ናይ ኣምላኽ ሰባት ጥራይ እዮም ወፅኦም ቶም ናይ እግዚኣብሔር ሰባት ጥራይ እዮም ወፅኦም መንገዲ ኣለዎ ንዓኻ ተዓዊትካ ስለ ዝኾንካ ዮሴፍ ዮሴፍ ኣሽንኳይዶ ካብቲ ኢኮኖሚ ክራይሲስ ካብቲ ኢኮኖሚ ናይታ ከተማ ዝኣትያቶ ለውድቀት ክወፅእ ጥራይ ደይኮነስ እሱ ወፂኡስ ነቲ ሃገር ምልእቲ ይውፅዋ ዘፍጥረት ትሪእዎ 37 ዘፍጥረት 36 ከኢሳ ሃገር ክራይሲስ ኣትይዋ ኢኮኖሚ ዳውን ኮይኑ ኩሉ ሰብ እንዳኸደ ከሎ እሱ ድምፂ ኣምላኽ ሰሚዑ እሱ ምእቲ ዓመት ዓፂዱ ኣብርሃም ኣቦኡ ከምኡ ዕውታት እንዲኹም ካብዛ ክራይስ ተጋጥም ዘላ ንርከባ ዘለና ዓለም ስኻትኩም ተወፂኹም ብሰላም ኣብ ምድሪ ግብፂ ብርቱዕ ፀልማት ኣብ ግብፂ ከለዉ ግን እስራኤላውያን እቶም ናይ ኣምላኽ ጥርያም ዝቕመጥዎ ግን ብርቱዕ ብርሃን ኮነ ኳ እዩ ዝብለካ ኣታ ጌርሾም ጌርሾም ኣብ ጌርሾም ፍልይ ክትወፂኹም መገዲ ከብተልኩም እግዚኣብሔር ኣጆኹም ስለዚ ኣብ ፀጋ ተወክሉ ስለዝዋ መክብ ድበልኩም ዓንተ ወይ ታሻዕ ምራ ካብ 9 ክሳብ 11 ኣነ ድረእኹ ወይ ልካስ ንሕና ንፈልጦ ማራቶን ጎዩጎዩ ትፈጣን ቀዳማ ይወፅእ ነነነኖ ዓወስ ንፈጣና ሰባት ኣይረእኹን ይልካ ኣብ ገድሊ ከኣቶም ሓያላት ኣራኢሳን ከዓ ድበሃሉ ዓዲ ዓለምና ይገዝእዎ ኣለዉ ኣብኡ ግን ሓያላት ከም ናብ ኩናት ክዕወቱ ኣይረእኹን ይልካ እንታይ ኣምላኽ ዕድልን ግዜ እንዳሃቦ ጥራይ ክዕወት ርአ ይልካ ሰሎሞን መኒሱ ኣነ ንስኻናታ ፀጋና ኣምን ሰባት ብሓይል ደይኮነ ብክእለትና ንሳቶም ኢልካ ኮ ብሰረገላታት መዝሙር 4 እሳቶም በፍራስ እመኑ ብዘለዎም ሓይሊ ማለት እዩ ንሕና ግን ብስም ኣምላኽ እዩ ንሳቶም ወደቑ ንሕና ኸ ደልዲልና ንቀውም ደልዲልና ንቀውም ክትወፅእ ኢኻ ክትምስክርካ ኢኻ ኩሉ ኣይሂ ህዝቢ ዓለም በሊዕዋ ኖ ኣቕማዓዲኹም ድረኣዮ ጥራይ ስለዚ ኳይ ኣብየመንካ ኣሸዓብጣ ኣእላፍ ክወድቕ ኣባኻ ይበፅሕን እዩ መስጦም ጥራይ ክትርኢኻ ኢልካ ዩኒክ ሰብ ምዃንካ ተረዳእ ሓደ ዕውት ሰብ ምዃንካ ተረዳእ ከምኡ ምዃንካ ብፀሓያ ንርእስኻ ከምኡ ዶ ትስእላ ኢኻ ንርእስኻ እዚ ካብ ኮነ ሪላክስ ፀላእ እንዳመፅ ኣመስግን መጨረሽታ እዚ ካብ ኮነ ኣመስግን ካልኣይ ዜና 20 ፀላእ ትመፁ ከለዉ ሰለስተ ነገስታት እዮም ኣኺልካ ይተሉስ ትፀጋ ኣሎ ዶ ኢልዎም ትምሕረት ኣሎ ዶ ክላእ ከምስክ መዘምራን ስኩም ፅሉ ኢልዎም መዘምራን በዓል በገና መፅኦም እንታይ ኢልዎም እስኪ ዘሙር ኢልዎም ኣርእስቲ መዝሙር ከተበለስም ትሪእዎም ዲኹም ዘለኹም ሓጢኣትኛ እየ ይእመን እንታይ እዩ ድመስላ እዛ ነፍስና ነጊረኩም እዩ ሕቦቕቕቕቕቕቕቕ ወይ ኣነ ወዲ እዚ ደቕለሽልሽ ነገር ሰብ ፈት እዩ ከም ዝድሕዝን ነገር ሰብ ፈት እዩ ነጊረኩም ኣለኹ ክንደይ ግዜ ምሽ ወይ ፍቅር ኢሉ ሓደ ርኒ ነፍሱ እንድዮ በቃ ናይ መሓሙድ ደርፊ እዩ ዝኒ ኣምሓርኛ ኣታ ትደረፊ ኢኻ ደለካ ተበልዎስ ዘፈን ብሆን ባርኮኛ ልልዎ ዘፈን ዋላ ትኮንስ ባሪክኒ በቃ ሕነቕኒቑ እንድዩ ሕነቕኒቑ ነፍሲ እንታይ እቲ መዛምራት መሲልኩም ከምዚ ቀደም ለውጥን ሕጂቲ ዓይንኻ ላዕሊ ገፅ ይደብል ለውጥኒ ዘይካኻ ኣነ መናለኒ ሕጂ ሪሊ እንታይ እዩ ዝመስል ሕጂ ኣነ ሕጂ ምልስ ኢ ክሪኦ ከለኹ በቃ ሕነቕናቕና መንፈስካ ኣይኮነን ነለለለለ እዛ ነፍሲ ኣለዋ ብዙሕ ጣዕሳታት ኣለዋ ምጉርምራም ኣለዋ እዚ የተለወጠት ናይ ተሓደስትን በቃ ሕጂ ዓይን ላዕሊ ምስ ነጊረኩም ሓንቲ ምሳና ዝምር ኩሉ ሻዕ ተባርኸና ኣነ ንዓርያ ጥራይ ነይረ ዓይና ፍሩይ ንላዕሊ ኣጥምት ከምዚ ለወጠኒ ዘይከኻ ኣነበይ ሕጂ እዚ ንሰብ ኣይኮነን ድልውጦ እዚ ዮ መሙቐካ ጥራይ እዩ ልውጥ ኣምላኽ ኣይልውጥን እዩ ኣምላኽ ተለወጡ እዩ ዝበለ በቂ እሱ ግታይ ኢልዎም ጀስት ኣመስግኑ ምሕረቱ ንዘለኣለም ይነብር እዩ ኣመስግኑ ወ እንታይ ንዘለኣለም ይነብር እዩ ምሕረቱ ንዘለኣለም ፍቕሪ ዋላ ሕጂ ምሳና ኣላ ተኸይብና ኣለና ብሰልዓት ፀላእቲ ሕጂ ግን ፍቕሪ ላ እታ ዝበላቓል ኣላ ብነቢ ዘካርያስ ተዛሪብና እዩ ኣብኡ ኢና ንኣምን ናይ ምስጋና ናይ እምነት ውላድ እያ ምስጋና ክፀንስ ከሎ ሰብ እምነት ክፀንስ ከሎ ሰብ ምስጋና እዩ ዝወልድ ኣዋ
ጥርጥርን ፍርሃትን ዘይእማንን ክፀንስ ከሎ ከዓ ምግሮራ ምወልድ በኢየሱስ ስም ይኹን አልኩም። ናይ እግዚአብሔር ጸጋ ፈራ አምላክ ሕብረት መንፈስ ቅዱስ ኸም ይኹም ሻሎም። ዝኸበርኩም ተኸታተልትና ምናልባት ሎም መዓልቲ ክርስቶስ የሱስ ከምቲ ህይወቱ ዝሃበኒ ህይወተይ ክቦደሊ እሞ ናይ ንስሓ ጸሎት ክጽሊ ደሊ እትብሎ እዚ ኣነ ዝብሎ ቓል ደድሕሪ ድግናብ ቅድሚ ኣምላኽ ንቕረብ። ጐይታ የሱስ የመስክነካ ኣለኹ፣ ቃልካ ኽሰምዕ ጊዜ ዝተዝሃብካኒ። ኣነ ሓጢኣተኛ እየ፣ ግናኸ ንስኻ ስለይ ክትብል ካብ ሰማይ ከም ዝመጻእካ ከም ተሰቐልካ ከም ዝሞትካ እንተሲእካ እውን ኣብ የማን ኣምላኽ ከም ዘለኻ ብምሉእ ልበይ ይኣምን ብኣፈይ ከዓ ይምስክር ኣለኹ። ጐይታ የሱስ ሕይወትካ ከም ዝሃብካኒ ሕጂ ልበይ እህበካ ኣለኹ። ስለ ተቐበልካኒ ተመስገን። ሕጂ ኣነ ዳግም ተወሊደ ሓዲሽ ፍጥረት ኮይነ እየ። ብስም የሱስ ኣሜን። ብሃዋርያ ነሽም ተዳልዩ ዝልቀቕ ቪድዮታት ብኣጉ መታን ክመጻኩም ነዛ ቀያሕ ሳንዶቕ ወይ እዛ ደወል ጠውቑ። ንሰፍሐ ቃል ጸጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምጽሓፍ ወይ መገዲ ድሕረ ገጽ kebronministry.com ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መጽሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና፣ ከምኡውን ብሃዋርያ ነሽም ዝተዳለወ መጽሓፍትን ሲዲታትን ንምርካብ በዛ ኣብ ስክሪን ዘሎ ቴሌፎን ቁጽሪ ይርከቡና። እዚ ናይ ጸጋ ኣገልግሎት ናብ ብዙሓት መታን ክበጽሕ እጃምኩም ብምምርካት ተኻፋሊ እዚ በረኸት ክትኮኑ እትደልዩ፣ ናይዚ ሚኒስትሪ ፓርትነርሺፕ ወይ ሓቢርኩም ዓየት መታን ክትኮኑ ኣብ kebronpartnership@gmail.com ብምጽሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና። ንስኻትኩም ብሩኻት እዩ።